በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድ ውሉዳን በሕይወት መንፈስ ቅዱስ መንፈሳውያን ዝተሰመኹ አቦታተይ ካህናት፣ አሕዋተይ ዲያቆናት፣ መዛምራን መዛምራት፣ ምእመናን ምእመናን፣ ከምኡ እውን እግዚአብሔር አምላኽ ዘፍቅረኩም ህፃናት ከመይ መፂኹ ከመይ ቀኒሁ አሜን። እግዚአብሔር ይመስገን ኢልና ንኸነመስግኖ ሓጢአትና ኣበሳና ክፋኣና ከይተፀባፀበ ካብ ዝተፈላለየ ቦታታት ኣእምሮና ኣነቓቒሑ ስለ ቅዱስ ቃላቱ ንክንዘራረብን ንክንመዓዓልን ናብዚ ቅዱስ ኮረኑ ብሰላም መላእክቱ ዓጂቡ ዝኣኻኽበና ብድጋሜ ክብርን ምስጋናን ዘለኣለም ንዕኡ ይኹን። ከምኡውን ንሱ ክምስገን ንሳውን ትምስገን ንሱ ክውደስ እሳውን ትውደስ ኣዴና ቅድስቲ ድንግል ማርያም ወላዲተ ኣምላኽ መቑራሪተ መዓት ወትሩ ንዘለኣለም ክብሪ ምስጋና ንዓኣ ይኹን። ሕራይ በዓል ሎም መዓልቲ ብምኽንያት ፆም ኣርብዓ ዝተፈላለየ መንፈሳዊ ሕቶታት ብኣሕዋትና ደቂ ኣንስትዮ ሒዝናልኩም መፂና ኣለና። ንዕአን ንዝቐርበለን ሕቶታት ዝምልስ ስልሳን ንዓና ድማ ሰምዕ ዝነልቦና ክህበና ሰናይ ቅዱስን ፍቓዱ ይኹነልና። ኣራይ ደቂ ኣንስትዮ ኣሕዋተይ እንቋዕ ብሰላም መጻኽን። ሕራይ በዓል ናብ ሕቶታትና ክንኣቱ ቀዳመይቲ ተሓታቲት መዘመር ህይወት ሓብትና ንቀዲሞስ መን እዩ ኣስፋ ሓቢልኪ መብሪ ሃብኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓራይ ካብ ዮሐንስ ወንጌል ምዕራፍ 3 ፍቕዲ 1 ዘሎ ሓይሊ ቃል ኮይኑ ኒቆዲሞስ መን እዩ ንዝብል፣ ኒቆዲሞስ ካብ ፈሪሳውያን ወገን ኮይኑ ሓለቓ አይሁድ ዝነበረ እዩ። ብኸመይ እዩ ፈሪሳዊ ወይ ድማ ሓለቓ ኢልና ክንገልፅ እንተኮይና ኣይሁዳውያን ወይ ከዓለም ክርስቶስ ብኣካል ስጋ መፂኡ ኣብ ዝምህረሉ ዝነበረ ግዜ ኣብ ውሽጦም ኣብ ክልተ ዓሌት ተመቃቂሎም እዮም ዝኸዱ ነይሮም። እቶም ሓደ ስዱቃውያን ክኾኑ ከለዉ፣ እቶም ሓደ ድማ ፈሪሳውያን። ስዱቃውያን ክንብል ከለና ንሕግና ኣትሪርና ንሕዚና ባህልቲ ኮይኖም መፅሓፍቲ ዝጥቀሙ ግና ከዓ ነቲ መፅሓፍቲ ብድሌቶም ዝትርጉምዎ ትንሳኤ ሙታን የለን መላእኽቲ እውን የለን ኢሎም ዝኣምኑ ክኾኑ ከለዉ፣ ፈሪሳውያን ድማ ንሕግና ኣትሪርና ንሕዚና ልዕሌና ምሁር የለን ይእዝዝ ሞ ምኸዓ ተግባር ዘይብሎም እዮም ነይሮም ማለት እዩ። ኣብዚ ግዜ እዚ ንእስራኤላውያን ክመርሓና እዩ ብዝብል ሕጊ ሰለስተ ሕግታት ኣቕሞም ማለት እዩ። ሰለስተ ሕጊ ከዓ እንታይ እዩ ዝብል ነይሩ? ሓደ ንካህን ማለት ንቤት መቅደስ ዝምርምር፣ ካልኣይ ንንጉስ ዝምርምር፣ ሳልሳይ ድማ ኣነ መሲሐ ኢሉ ንዝመፅእ ዝምርምር። በዚ ሕግታት ሰለስተ ሕግታት እዚኦም ኒቆዲሞስ ድማ ምስቶም 72 መናብር 72 ሰባት ማለት እዩ ሃፍታም በዓል ፀጋ ምሁር ናይ ሕጊ በዓል ስልጣን ኮይኑ ኣብዚ ግዜ እዚ ምስዞም 72 ኣቦታት ዝተመርፀ ማለት እዩ። ኒቆዲሞስ እቲ ካብዚኦም ፍልይ ዘብሎ ነገር እንታይ እንተኢልና ኣይሁዳውያን ኣብዚ ግዜ እዚ ወይታ ዓለም ክርስቶስ እናመሃሮም
ንዕውራቶም ከም ዝርኡ እናገበረ ከሎ ብዙሕ ተኣምራት እናገበረ ንዓባሳቶም ከም ዝዛረቡ እናገበረ ከሎ ከምታ ራሰብ ነቢይ መምህር ኢሎም ክፅውዕዎ ከለዉ ኒቆዲሞስ ድማ ነዚ ነገር እዚ ብምስትብሃል ፍፁም እምነት እኳ እንተዘይነበሮ ነገር ግን ልዕለይ ምሁር ኣሎ ድዩ ብምባል ኣብ ትሕቲኡ ከይደ ዘይመርምሮ ብምባል ነዚ ሒዙ ብለይቲ ናብ ጎይታ ኣለም ክርስቶስ መፅኡ ክምሃር ዝመፅእ ኣቦ እዩ። ብለይቲ ንምንታይ መፅኡ ንዝብል ቀዳማይ ምሁር ስለ ዝነበረ ኣብ መምህር ከይዱ ይመሃር ኣሎ ከይብልዎ ኮንቲ ውዳሰ ስለ ዝደለየ ካብኣይ ኢሉ ስለ ዝፈርሐ ማለት እዩ። ከም ካልኣይ ኣብ ተቂሞሞ ዝነበሩ ሕጊ ካብ ቤት ምኩራብ ማለት ቤት ፀሎት ብክርስቶስ ንዝኣመነ ሓጉሒጎም ይሰግዎ ስለ ዝነበሩ ከይንፀል ስለ ዝፈርሐ፣ ከም ሳልሳይ ድማ ጎይታ ኣለም ክርስቶስ ብቐትሪ ወንጌል ይምህር ስለ ዝነበረ፣ ብለይቲ ድማ ንደቂ መዛሙርቱ ንፀሎት የንቁሖም ስለ ዝነበረ፣ ኒቆዲሞስ ድማ ቀትሪ ንኣይሁዳውያን ምህር ውዒሉ ብለይቲ ብፅሞና ነቲ ትምህርቲ ክሰምዖ እየ ብዝብል ዕላማ ሒዙ ኣብ ትሕቲ ጎይታ ኣለም ክርስቶስ መፅኡ ክመሃር ከሎ ኢና ንርኢ። ኣብዚ ግዜ እዚ ኒቆዲሞስ እቲ መጀመርያ ዘለዓሎ ቃል እንተይልና እቲ ኣብ ምስኡ ዝኾነ ሰብ ነዚ ንስኻ ትገብሮ ዘለካ ተኣምራት ንስኻ መምህር ኮይንካ ንዓና ክትምህረና ኢኻ መፅኻ ዝብል ቃል እዩ ተዛሪብዎ። ጎይታ ኣለም ክርስቶስ ድማ ነዚ ቃል እዚ ግሉፅ ክኾነሉ ስለ ዝደለ፣ ምክንያቱ ኣብ ፈሪሳውያን እንታይ እዩ ነይሩ ኣንሕና ንሕግና ኣትሪርና እንተሒዝና ናብ መንግስቲ ፅድቂ ክንኣቱ ዝብል እምነት ስለ ዝነበሮ እዚ እኹል ስለ ዘይኮነ ጎይታ ኣለም ክርስቶስ ድማ እንሆ ካብ ላዕሊ እንተዘይተወለድካ ናብ መንግስቲ ኣምላኽ ክትኣቱ ኣይከኣለን እዩ ብዝብል ተግሳጽ ገሲጽዎ ማለት እዩ። እዚ ድማ ብዙሕ ኒቆዲሞስን ጎይታ ኣለም ክርስቶስ ብዛዕባ ጥምቀትን ምስጢረ ስላሴን ከም ዝምሃሮ ኣሚንካ እንተ ዘይተጠመቅካ ኣማኒ ወይ ክርስቲያን ክትበሃል ስለ ዘይትኽእል ነዚ ብዛዕባ ጥምቀት ኣስፊሑ ክገልፀሉ ስዘለ ጎይታ ኣለም ክርስቶስ ድማ ካብ ማይን ከም መንፈስ ቅዱስ እንተዘይተወለድካ ናብ መንግስቲ ኣምላኽ ክትኣቱ ኣይትኽእልን ኢኻ ኢሉ ከም ካልኣይ እውን ክግስፆ ከሎ ኒቆዲሞስ ዝሓተቶ ሕቶ ግን እንታይ እዩ ነይሩ? ቆልዓ ምስ ተወልደ ምስ ዓበየ ምስ ኣረገ ዳግማይ ናብ ከርስዲኡ ክምለሲ ከመይ ገይሩ ይከኣል ኢሉ ዓብዪ ሕቶ ዓብዪ ቃል እግዚኣብሔር እዩ ዘለዓለ ማለት እዩ። ኒቆዲሞስ ነዚ ሕቶ እዚ ብዛዕባ ምስጢረ ጥምቀት ብዛዕባ ናይ ጥምቀት ኣዕሚቑ ክፈልጥ ስለ ዘለዎ ኣሚን እውን ክጥመቕ ስለ ዘለዎ ኣሚንካ እንተዘይተጠሚቕካ ወላ ሓንቲት ናይ ስጋ ስጋ እዩ ብመንፈስ ግን ክጥመቕ ስለ ዘለካ ነዚ ክበረሃሉ ብምባል ዓብዪ ሕቶ ሓቲቱ። ስለዚ ንሕና ድማ ካብ ኒቆዲሞስ ኣብዚ ንምሃሮ እንታይ እንተይልና መጀመርያ ምህር ውዒሉ ኒቆዲሞስ ብለይቲ ናብ ትምህርቲ ይነቅሕ ነይሩ። ንሕና ድማ ኣብ ስራሕ ውዒልና ደኺምና ከይበልና ብለይቲ ኣብቲ ተፈደስናሉ ሰዓታት ናብ ቤት መቅደስ ክንመፅእ ከም ዘለና ክንምሃር ከም ዘለና፣ ካልኣይ እቲ ኒቆዲሞስ ዝሓተቶ ዓብዪ ቃል ድማ ንሕና ድማ ዘይተረዳእና ነገር ኣብ ልብና ጌርናዮ ትምካብ ንብል ኣብ እግሪ ቦታትና ኮይና ከምቲ ኒቆዲሞስ በዓል ሽመቴ በዓል ፀጋ ኢሉ ንኩሉ ነገር ከም ታራ ነገር ርእቱ ዝነበሮ ፀጋ ብትሕትና ናብ ጎይታ ኣለም ክርስቶስ መፅኢ ክመሃር ዝወሰነ ንሕና ድማ ብትሕትና ናብ ኣቦታትና ኣብ እግሪ ቦታትና ኮይና ዘይተረዳእና ሕቶ ክንሓትት ከም ዘለና ሓቲትና ድማ ብግቡእ ነቲ ዝወሃበና ቃል ኣለሊና ፈሊጥና ንዝኾነ ዝመፀና ምላሽ ምእንቲ ክንህብ ኣራቂቕና ነቲ ቃል ዝወሃበና ዘሎ ብምስትውዓል ክንሪኦ ከም ዘለና ንምሃል። ብድሕር እዚ ኒቆዲሞስ ነቲ ትምህርቲ ዝወሃቦ ዝነበረ ብግቡእ ስለ ዝተረድኦ ብግቡእ ስለ ኣብ ውሽጡ ዝኣተዎ ንምስክር ክበቅዕ ከሎ ኢና ንሪኦ ማለት እዩ። እቲ ዝመስከሩ ከዓ እንታይ እዩ እንተይልና እቲ ካብ ኣይሁድ ከይርዩን ኢሉ ዝፈርሆ ዝነበረ ተቢዑ ኣብ ቅድሚ እቶም ህዝቢ ክምስክር ከሎ ኢና ንርኢ። እዚ ድማ ኣብ ዮሃንስ ወንጌል ምዕራፍ 7 ካብ ፍቕዲ 50 ዘለዎ እንተርእናዮ ልዕሊ ኢልና እቲ ኣቐዲሙ ብለይቲ ናብ ጎይታ መፂ ዝመሃር ዝነበረ ኒቆዲሞስ ሕግና ከይሰምዐዶ ወይ እቲ ዝገበሮ ከይፈለጠሎ ይፈሪ ድድዩ
ኢሉ ይዝመለሰ ምክንያቱ ኣብዚ ግዜ እዚ እቶም ኣይሁዳውያን ተኣኪቦም ንጎይታ ኣለም ክርስቶስ ዓው ኢሎ ኣብ ሰኮል ዝነበረ ግዜ ክሕዝዎ ኢሎም ምስ መፁ ኣኼባ ምስ ገበሩ በዚ ከዓ ኒቆዲሞስ ከዓነት ዝተዋህቦ ትምህርቲ ብግቡእ ተረዲኡ ኣብ ቅድሚቶም ህዝቢ ነዚ ቃል እዚ ኢሉ ከም ዝመስከረ ንሳቶም ድማ ንስኻደውን ካብ ናዝሬት ኢኻ ኪድሞ ምርምር ካብ ናዝሬት ሲ ከመይ ኢሉ ነቢይ ክትስ ይኽእል እዩ ኢሎም እዮም መሲ ሂቦሞ። እዚ ድማ ንኣብነት ናይ መን ክንወስድ ንኽእል ናይ ናትናኤል ናይ ሃዋርያ ናትናኤል ኣብ ዮሃንስ ወንጌል መራፍ ሓደ ካብ ፍቅዲ 45 ዘሎ እንተርእናዮ ፊልጶስ እቲ ነቢይ ምስየ ሕጊ ንነቢያት ብዛዕባ ዝፀሓፎ ኢየሱስ ወዴሴፍ በዓል ናዝሬት ረኺብናዮ ምስ በሎም ንሱ ድማ ካብ ናዝሬት ሲ ከመይ ኢሉ ገለ ሰናይ ክርከብ ይከኣል ኢሉ ይመስይዎ። ስለዚ ኒቆዲሞስ በዛ ነቲ ትምህርቲ ብግቡእ ተረድዩ ዝመለሳ ኣብ ቅድሚ ህዝቢ ዝመስከራ እቶም ኣብኡ ተኣኪቦም ዝነበሩ ነታ ሓሲቦማ ዝነበሩ ጉባኤ ናይ ክፍኣት ጉባኤ ተበቲኑ ወታ ሱ ዝመስከራ ቃል ናብ ቦቦቶኦም ከም ዝኾኑ እዩ ማለት እዩ። ንሕና ድማ ነቲ ቦቦታትና ይኹን ብመምሃራን ኣሕዋትና ዝወሃበልና ቃል ብግቡእ ኣስተውዒድና ተረዲእና ብጎይታ ኣለም ክርስቶስ ወይ ብብርሃን ይኹን ወይ ብቅዱሳና ክመፁና ከለዉ እንተ ደኣ ተረዲእና ብግቡእ ሒዝናዮ ንዝሓተቱና ምላሽ ክንህብ ንኽእል ኢና። እዚ ከዓ እቲ ኣብ ቅድሚ ሰብን እቲ ቅድሚ ሰብ ኣሚኑ ዝኣመነኒ ዝመስከረለይ ኣነ ድማ ኣብ ቅድሚ ሰማያዊ ኣቦይ ከመስክረሉ እየ። እቲ ኣብ ቅድሚ ሰብ ዝኸሓደኒ ከዓ ኣብ ቅድሚ ሰማያዊ ኣቦይ ክኽሕደ እየ ከም ዝበለና ንሕና ድማ ብግቡእ ተረዲእና ከምቲ ኒቆዲሞስ ነቲ ትምህርቲ ብግቡእ ተረዲኡ ዝመስከረ ንሕና ድማ ነቲ ቃል ዝወሃበና ብዝተፈላለየ ኣብ ኩሉ ኩርናዓት ዝወሃበለና ቃል ኣስተቢልና ክንምስክር ከም ዝግባአና። ድሕሪ እዚ ኒቆዲሞስ እቲ ካብ ኣይሁዳውያን ፈሪህዎ ዝኸይድ ዝነበረ ወገን ኩሉ ኣወንዚፉ ብግቡእ ትምህርቲ ቀሲሙ ተቢዑ ማለት እዩ። ስለዝተብዐ ድማ እግዚኣብሔር ስለዝፈቐዶ ዓብ ውዕለት ስለዝገበረ ንጎይታ ኣለም ክርስቶስ ስግኡ ክገንዝ ከም ዝበቕዐ ኢና ንርኢ። ድሕሪ እዚ ኣብ ዮሃንስ ወንጌል ምዕራፍ 19 ካብ ፍቕዲ 38 ዘሎ ሓይል ቃል ተሪእና ዮሴፍ በዓል ኣርማትያስ ብሕቡእ ወዲ መዝሙሩ ንጎይታ ኣለም ክርስቶስ ዝነበረ ድርብ በፍታ ማለት እቲ ዝኸበረ ዓለባ ሒዙ ናብ ጲላጦስ ከይዱ ብትሕትና ክልም ከሎ ኒቆዲሞስ ድማ 31 ኪሎ ግራም ከርበን ዓልወን ሒዙ ምስኡ ነበረ። ብትሕትና ድማ ንጲላጦስ ስጋ ጎይታና ሃበና ምስ በልዎ ጲላጦስ ድማ ከም ዘፍቀደሎም ኣብቲ ኣዝዩ ዘፍርህ ዝነበረ ፀልማት ዝነበረሉ ግዜ ፅላሎትካ ከማን ተሓድገልካ ዝነበረ ግዜ ጎይታ ኣለም ክርስቶስ ተሰቂሉ መስቀል ዝነበረሉ ብትብዓት ነዚ ነገር ዝገይሮም ናብ ጎልጎልታ ከም ዝኾኑ ሞ ከውርድዎ ንጎይታ ኣለም ክርስቶስ ኣውሪዶም በቲ ቅዱይ ቅብኢ በቲ ድርብ ዓለባ ገይሮም እናገነዙ ክቐብርዎ ከለዉ መጀመርያ ኣብቲ ኣብ እግሪ እታ ጎይታ ኣለም ክርስቶስ ተሰቂሉላ ነበረ ጎልጎልታ ገረብ ነበረት እሞ ኣብ ትሕቲኣ ድማ ሓድሽ መቓብር ነበረ። ኣብዚ ድማ ዮሴፍ በዓል ኣርማትያስን ኒቆዲሞስን መፂኦም በቲ ቅዱይ ሽቶ ገይሮም እናደረዙ ክገንዝቦ ከለዉ ፀይሙ ፅሙ ከም ዝበለና ተጠሚቑ ብስጋ ተጠሚቑ ተጠምቑ ከም ዝበለና ብስጋ ፀይሙ ፅሙ ከም ዝበለና ብስጋ መይቱ ህያውያን ከም ዝገበረና ንክነግረና ድማ ቋሕ በለሞ ንዮሴፍን ኒቆዲሞስን ይነብዑ ነበሩ ብለና። ስለምንታይ ደኣ ንዓይ ከም ታራ ሰብ እናነባዕኹም ተቐብርኒ ምስ በሎም ጎይታ እንታይ ደኣ ክንብለካ ምስ በልዎ እሱ ድማ ቅዱስ እግዚኣብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስት ድንግል ማርያም ዝተወለድካ ይቕረበለና እናበልኩም ቅበሩኒ ከም ዝበሎም። ኣብዚ ግዜ እዚ ጎይታ ኣለም ክርስቶስ መቓብሩ ሓዳሽ ነበረት እዩ ዝብለና። ስለምንታይ እያ ሓዳሽ ነይራ እንተይልና ሕጊ ክሰርዓሎም ስለዝነነየ ምክንያቱ ነቢያት እንተኮይኖም ኣብ ናይ ነቢያት ቦታ እዮም ዝቕበሩ ነይሮም። ካብ ነገስታት ወገን እንተኮይኖም ከዓ ኣብ ነገስታት ዝቕበሩ ስለዝነበሩ
ከም ኣብነት ድማ ኣብ ካልኣይ ነገስ መዕራፍ 13 ካብ ፍቕዲ 20 ዘሎ ናይ ነቢ ኤልሳዕ ተርኢና ኣብ መቓብሩ እቶም ሰባት ሓደ ዝሞተ ሰብ ሒዞም ክመፁ ከለዉ ክሓርፉ ከለዉ እቲ ፀጋ ናይ ኤልሳዕ ኣፍርሆም እሞ ነቲ ሬሳ ደርብዮምዎ ምስከዱ ዕፅምቲ ናይ ኤልሳዕ ተንኪፉ ድማ ከም ዝተስአሞ ከም ዝርከቦም። ስለዚ ብነቢያት እዩ ብፀጋ ናይ ነቢያት እዩ ተንሲኦም እንትከይብልዎ በዚ ምክንያት ድማ ጎይታ ኣለም ክርስቶስ ሓዳሽ መቓብር ኣብ ብቅድሚ ብፀጋማ ኸውን ብንየማና ወደ ሓደ መቓብር ከም ዘይነበራ ኣብ ወዳእታ ድማ ንዮሴፍ በዓል ኣርማትያስን ኒቆዲሞስን ቃል ኪዳን ከም ዝኣተወለዎም ኢና ንርኢ። ስለዚ ኒቆዲሞስ ብቤተ ክርስትያንና እውን በቲ ኣቦና ቅዱስ ያሮድ ብመንፈስ ቅዱስ ተመሪሑ ካብ ወንጌል ከይወፀ ንኩለን ኣብዘን ኣርባዓ ፆም ዘለዋ ሰናብቲ ዝሰየመን ስምላው ፀዝሰርዐን ኣብ ሻብዓይቲ ሰንበት ኒቆዲሞስ ኢሉ ሰሚልና በዚ መንገዲ እዚ ከዓ ኣቦታትና ብዝተፈላለየ ኣብ ዝተፈላለየ ዓመት መፀ ከምኡውን ፀጋ ጥምቀት ደቅና ክወሃቡ ከለዉ ብዛዕባ ኒቆዲሞስ ኩሉ ግዜ ኣብ ቤተ ክርስትያንና እናተምሃረ እዩ ዝነብር። ስለዚ ንሕና ድማ ካብዞም ቅዱሳን ኣቦታት እዚኦም ቅዱስ ኣቦና ኒቆዲሞስን ዮሴፍ በዓል ኣርማትያስን ከምቲ ናቶም ከምቲ እሶም ዝሓለፍዎ ኣስተቢልና ንሂወትና ከምኡ ቀይርና ክንነብር እግዚኣብሔር ኣምላኽና መንፈስ ቅዱስ ሰዲዱ የባራትዓና ዝጎደለን ዝነጠበን ብኣፈት ውሃር መላእት ኬሪ ታረመለይ ወስባን ለይ እግዚኣብሔር ኣሜን። ቃል ህወት ይስማዕና ሓፍትና ሓፍትና ካብ ወንጌል ዮሃንስ ምዕራፍ 3 ፍቕዲ 1 ኣልዒልኣ ክትገልፀልና ፀኒሓ ብዛዕባ ኒቆዲሞስ። ኒቆዲሞስ ካብ ወገን ፈሪሳዊ ኮይኑ ሓለቓ ኣይሁድ ዝነበረ ሃብታም ሰብኣይ በዓል ስልጣን ዝነበረ ሰብኣይ ነይሩ። ኒቆዲሞስ ግን ሃብታም ነይሩ ኣነ ዓብዪ ስልጣን ኣለኒ ኢሉ ከይተዓበየ ኣብ ትሕቲ ጎይታናን መድሓይናን ኢየሱስ ክርስቶስ ንኽምሃር ብለይቲ መፅእ ከም ዝነበረ እዚ ካ እንታይ ዝገልፀልና ትሕትና ናቱ ማለት እዩ ዝገልፀልና። ኣራይ ካልይቲ ሕቶ ተሓታቲ መዘመር ምሕረት ሓፍትና መንግስቲ ኣምላክ ክንወርስ እንታይ ክንገብር ይግባኣልና? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓራይ እምበኣር መንግስቲ ኣምላኽ ክንወርስ እንተደኣ ኮይና ብመጀመርታ ክንገብሮ ዝግባአና ፀጋ ጥምቀት ክንቅበል ክንክእል ኣለና ማለት እዩ። ምክንያቱ ንሓደ ክርስትያን ክርስትያን ከብሎ ዝኽእል እንታይ እዩ እንተተባሂልና ብስጋ ክንውለድ ንኽእል ኢና። ብፀጋ መንፈስ ቅዱስ እንተዘይተሓፂና ግን ንመንግስቱ ክንወርስ ኣይንኽእልና። ከምቲ ጎይታና መድሓኒና ንየሱስ ክርስቶስ ምስ ኒቆዲሞስ ክዛረብ ከሎ ዝበሎ ብሓቂ ብሓቂ ይብለካ ኣለኹ ካብ ማይን ካብ መንፈስ ቅዱስን እንተዘይተወሊድካ መንግስተ ሰማያት ክትወርስ ኣይትኽእልኒ ኢኻ ከም ዝበሎ ንሕና እውን ብልክዕ ካብዚ ተማሂርና ወይ እውን ካብዚ ርኢና እንታይ ክንገብር ይግባአና እዩ? ብፀጋ መንፈስ ቅዱስ ክንሕተም ይግባአና እዩ። ንዝወለድናዮ ውሉድ እውን ብፀጋ መንፈስ ቅዱስ ክነጥምቆም ይግባአና እዩ ማለት እዩ። ከምኡ ውን ጎይታናን መድሓንና ንየሱስ ክርስቶስ ኣብ ሩባ ዮርዳኖስ ክጥምቕ ነጥማቕ እዚ ንዓና ንመምህር ንክንምሃር ዳ እምበር ካልእ ከምዘይ ምዃኑ ክንርዳእ ንኽእል ኢና ማለት እዩ። ሓራይ ከም ካልኣይ ክንሪዮ ንኽእል ከኣኒ ሕግን ስርዓትን ክንኽብር ይግባኣልና እዩ። እግዚኣብሔር ኣምላኽ ዝሓገገልና ሕግታት ኣሎ ዝኣዘዘና ትእዛዛትና ኣሎ ማለት እዩ። ስለዚ ንሕና ብሕግን ስርዓትን ቤተክርስትያን ተኣዚዝና እንድሕር ዘይንኸይድ ኮይና ወይ እውን ብሕግን ስርዓትን ቤተክርስትያንና ተማእዚዝና እንድሕር ዘይንኸይድ ኮይና ኣፍረስቲ ሕጊ ኮይና ኣለና ማለት እዩ። ንሕና ክንገብሮ ዝግብኣና ዳ እንታይ እዩ እንድሕር ኢልና ከምቲ ጎይታና መድሓና ንየሱስ ክርስቶስ ዝኣዘዘና ብሕጉን ስርዓትን ተማእዚዝና ነቲ ክንገብሮ ዝግብኣና እንዳገበርና ነታ ሰማያዊት ተስፋ ኣዳም ዝኾነት መንግስተ ሰማያት ክንወርስ እንድሕር ኮይና
ንኹሉ ዝበለና ክነማልእ ይግበአና ከምኡ ውን ብነብ ሙሴ ዝተዋሃበ 1ሰርተ ትእዛዛት ኣብ ዘፀኣት ምዕራፍ 20 ካብ 1 ክሳብ 17 ዘሎ ንረኽቦ ማለት እዩ። ንሱ ከዓኒ ኣብ ክልተ ከፊልና ክንሪኦ ንድሕር ኮይንና ግበር ኣይትግበር ዝብል ትእዛዛት ኣለና ማለት እዩ። ገለ ካብቲ ግበርዎ ዝበለና ንድሕር ክንርኢ ኮይንና መዓልቲ ሰንበት ክትቅድሳ ዘክር፣ ኣቦኻን ኣዴኻን ኣኽብር፣ ንፍፃይካ ኣፍቅር ዝብል እዚኦም ገለ ካብቶም ንሕና ክንገብሮም ዝግበኣና ትእዛዛት እዮም ማለት እዩ። ስለዚ መዓልቲ ሰንበት ክትቅድሳ ዘክር ክብለና ከሎ እግዚኣብሔር ኣምላኽ እንታይ እዩ ንመዓልቲ ሰንበት ግን ከነኽብራ ከም ዘለና በታ መዓልቲ እቲኣ ከዓኒ በታ ቅድስቲ ስለዝኾነ ንሕና ቅድስና ክንረክብ ምዃንና ነታ መዓልቲ እቲኣ ኣዚዝና ነታ መዓልቲ እዚኣ ኣኽቢርና ብፍሉይ እንድሕር ኣኽቢርና እያ ብሓቂ ትእዛዝ ኣኽቢርና ስለ ዘለና ነቲ መንግስቲ እውን ከወርሰና ይኽእል እዩ። እታ መዓልቲ እቲኣ ንበይና ፍልይቲ ገይሩ ቅድስቲ ገይሩ ዝፈጠራ ንምንታይ እዩ እንተዳየልና ንሕና ደቂ ሰባት ፍልይቲ ገይሩ ክፈጥራ ከሎ ንሕና ክንፀድቀሉ ንኽእል ተግባራት ንመንግስተ ሰማያት ከሰጋግረና ዝኽእል ነገራት እንዳገበርና ግብሪ ፅድቂ እንዳፈፀምና ነታ መዓልቲ እዚኣ ብምስትንታን ክነሕልፋ ከም ዘለና ከምኡ ውን ንሓውካ ኣፍቅሮ ክብለና ከሎ ንሕና ነንሕድሕድና ፍቅሪ እንድሕር ዘይሃሊና ነንሕድሕድና ምክብባር እንድሕር ዘይሃሊና ኣፍረስቲ ሕጊ ኮይና ኣለና ማለት። ስለዚ ከም ፍቓድ ኣምላኽ ኩላትና ብምትሕልላይን ብምፍቓርን ነታ ጎይታናን መድሓንናን የሱስ ክርስቶስ ዘዳልወልና መንግስቲ ክንወርስቲ ኮይና ከም ትእዛዛቱ ክንከይድ ይግበአና እዩ ማለት እዩ። ካብቲ ኣይትግበርዎ ዝበለና ነገራት ገለ ውሑድ ክንርኢ እንድሕር ኮይና ከዓነ ኣይትስረቕ ኢልና ማለት እዩ። ኣይትስረቕ፣ ኣይትዘሙ፣ ኣይትሓሱ፣ ገንዘብ ብፃይካ ኣይትመን፣ ነዞም ትእዛዛት እዚኦም ከ ብኸመይና ክንገብሮም ንኽእል ንሕና ኢዳውና ኣብኢድ ኣብቶም ዘመውቲ እንድሕር ንእቱ ኮይና ኣብቶም ሰረቕቲ ንእቱ እንድሕር ኮይና ኣፍረስቲ ሕጊ ኮይና ኣለና። ስለዚ ኣይትስረቕ እንዳበለና እንድሕር ሰሪቕና፣ ኣይትቕተል እንዳበለና ምስቶም ዝቐትሉ ኢዳውና እንድሕር ንሕውስ ኮይና ብኸመይና ሞ መንግስተ ሰማያት ክንወር። ስለዚ እንታይ ና ክንገብር ዝግበአና ዳ ነቲ ኣይትቕተል ዝበለና ንዕኡ ኣብኡ ከይተሓወስና ኢዳውና ናብ ቅትለት ከይእተውና ካብ ናብ ዝሙት ከይከድና በቲ ንዓና መንግስተ ሰማያት ክመርሓና ዝኽእል ነገራት ክንከይድ ከም ዝግበአና ቅዱስ እግዚኣብሔር ኣምላኽና ይገልፀልና ማለት እዩ። ከም ካልኣይ ንሪኦ ከዓኒ ነስሓይ ማለት እዩ። ንሕና ደቂ ሰባት ሙሉእ ዕድሜና ብሓጢኣት እንነብር ሰባት ኢና ማለት እዩ። ንሕና ኣብ ዝገበርናዮ ሓጢኣት ብዝፈፀምናዮ ሓጢኣት ደይ ንስሓ እንድሕር ኮይና ኣብ ቅድሚ ቦታትና ኣብ እግሪ ቦታትና ኮይና ብንብዓት ብምጣዓስ እንድሕር ዘይንጣዓስ ኮይና ወይ እውን ደይ ንስሓ እንድሕር ኮይና ከመይ ኢልና ኢና መንግስቱ ክንወርስ? ስለዚ ኩላትና ህዝበ ክርስትያን እንታይ ኢና ክንገበውን ዘለና ንዝገበርናዮ ሓጢኣት ብምስቁርቋር ንኩሉ እንገብሮ ነገራት ኣብ ትሕቲ ቦታትና ብምዃን ፆርና ክነራግፍ ከም ዝግበአና እግዚኣብሔር ኣምላኽ ይእዘና እዩ። ኣብ ወንጌል ማቴዎስ ምዕራፍ 3 ካብ 1 ክሳብ 2 ዘሎ እንድሕር ርኢና ዮሃንስ መጥምቕ ኣብ ኣውደ ስብከቱ ንሪኦ እንተኮይና እንታይ ኢሉ መንግስተ ሰማያት ቀሪባ እያ እሞ ተነስሑ እንዳበለ ኣብ በረኻታት ይሁዳ ይሰብ እንዳሰብኸ ከም ዝመፀ። ስለዚ ኣብዚ ግዜ እዚ ከዓ ክንደይ መምሃራን እዮም ክንደይ ቅዱሳን ናይ ቅዱሳን ታሪክ ነንብብ ኣለና ንሕና ተነስሑ እንዳተባሃልናስ ኣብ ክንደይ ማስሜዳታት ንምሃር ኣለና ማለት እዩ። ግን ነዚ ቃል ዝረጊትና እንድሕር ብናህና ፍቓድ ንኸይድ ኮይና ነስሓ እንድሕር ዘይነኣቱ ኮይና ንመንግስተ ሰማያት እውን ክንኣቱ ኣይንኽእል ኢና። ስለዚ ንሕና ኩሉ ግዜ ብነስሓ ተሓፂብና ብነዛ ክትሕቲ ቦታትና ተንበርኪኽና ንዝበደልናዮ በደል ብጣዕሳ እንዳስቆርቆርና እንዳንባዕና ሓጢያትና ንእግዚኣብሔር ክሓድገልና ክንፅልን ድልዋት ክንከውንን ይግበአና እዩ። ነዚ ክንገብር እግዚኣብሔር ኣምላኽ ቅዱስ ፍቓዱ ይኹነልና። ከም ሳልሳይ ንሪኦ ከዓኒ ድሕሪ ነስሓ እንታይ ኢና ክንገብር ዘለና እንድሕርና ንሕና ቅዱስ ቁርባን ክንወስድ ክንክእል ኣለና ማለት እዩ። ነስሓ ተነሲሕና ኣብኡ ከለና ጥራይ ግብሪ ፅድቂ ብምግባርና መንግስተ ሰማያት ክንኣቱ ንኽእልና ማለት እዩ። ምክንያቱ ግብሪ እምነት ብዘይ ግብርስ ኮንቲያ ይብለና እዩ መፅሓፍ ቅዱስና ማለት እዩ። ስለዚ ግብርን እምነትን ብሓንሳብ እንድሕር ከይደን ግን ንሕና መንግስተ ሰማያት ክንኣቱ ንኽእልና። ስለዚ እግዚኣብሔር ኣምላኽ ከዓ ንዓና እንታይ የለና ቅዱስ ቁርባን ክንወስድ ከም ዘለና ሰሪዕልና እዩ ማለት እዩ።
ኣብ ወንጌል ዮሃንስ ምዕራፍ 6 ካብ 52 ክሳብ 59 ዘሎ ብሰፊሑ ክንሪኦ ንድሕር ኮይና ብዛዕባ ቅዱስ ቁርባን ከመይ ኢልና ንወስድ ብሰፊሑ ይገልፀልና እዩ። ኣብ ወንጌል ዮሃንስ ምዕራፍ 6 54 ንድሕር ኢና ቀንዲ ብዝያዳ ንድሕር ኢናያ ግን እንታይ ስጋይ ዝበልዕ ደመይ እውን ዝሰቲ መንግስተ ሰማያት ኣላቶ ይብለና ማለት እዩ። ስለዚ ንሕና እግዚኣብሔር ኣምላክ ከቢደ ኣዘዘና ወይ እውን ብፃዕርና ንሕና ብድኻምና ብብዙሕ ነገራት ኣይኣዘዘና እንታይ ኢልና ስጋይ ዝበልዐ ደመይ ዝሰተየ መንግስተ ሰማያት ኣላቶ ክብለና ከሎ ንሕና እንታይ ኢና ክንከም ዘለና ማለት እዩ። ናይ ባሓቂ ኣብዚ ግዜ እዚ እንታይ ንኸውን ኢና ንዕሸ ኢና ማለት እዩ። ንርክበሉ ኢና ነዚ ነገር እዚ ክንበቕዖ ንኽእል ኢና ገና ዩ ደሎ ግዜ ኣለና እንዳልና ሞት እውን ክመፀና ይኽእል እዩ ማለት እዩ። ስለዚ ቅድምቲ ንሕና ገና ኣሎ ምባልና እግዚኣብሔር ኣምላኽ እንታይ ኢልና ብግዜ ንእስነትካ ፈጣሪኻ ዘክሮ ከም ዝበለና ንሕና ኣብዛ ዘላትና ዕድመ ኣብዛ ዝሃበና እግዚኣብሔር ኣምላኽ ዝሃበና ግዜ ብኩሉ ነገርና ድልዋት ኮይና ንቅዱስ ቁርባን እውን ክንወስድ ከም ዝግበአና እግዚኣብሔር ኣምላኽ ይእዘናይ ነዚ ክንገብርካ እግዚኣብሔር ኣምላኽ ናቱ ሰናይ ፍቓድ ይኹነልና። ናይ ባሓቂ እግዚኣብሔር ኣምላኽ በቲ ንሱ ዝሃበና ኩሉ መንገድታት ንኩሉ እንዳማልኣና እንድሕር ከይድና ነታ ዘይትበርስ ዘለኣለማዊ ዝኾነት ተስፋ ኣዳምን ሄዋንን ዝኾነት መንግስተ ሰማያት ክንወርስ ንኽእል ኢና። ከምኡ እውን ግብሪ ፅድቂ ክንገብር እንድሕር ኮይና ፆም፣ ፀሎት፣ ስግደት፣ ምፅዋት ነዚኦም እውን ክነማልኦም ይግበአና እዩ ማለት እዩ። ነንሕድሕድና ብምፍቕቓር ንዝወደቐ ሓውና እንዳልዓልና ብምኻድና ናይ ባሓቂ እግዚኣብሔር ኣምላኽ ዝመደበልና መደብ ቅዱሳን ዝኾነ ዘለኣለማ ውርስቲ ክንወርስ ናቱ ሰናይ ፍቓድ ይኹነልና። ዝተጋግኽዎ ብኣፈት ጉሃን መላእኽቱ ይተኣረመለይ።